መደብ ቤተሰብ፣ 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 ቤተሰብ። ሰላም ኣብ ኩሉ ኩርናዓት ዓለም ዘለኹም ተኸታተልቲ መደብ ቤተሰብ፣ ከመይ ኣለኹም? ኣብ ጉዕዞኹምን ናብራኹምን ራህዋን ሰላምን ክኾነልኩም እናተመነና ድማ፣ ንሎሚ ምስ ሓደ ክቡር ጋሻ ኢና ከነላልየኩም። ገዲም ተጋዳላይ ብርሃነ መስፍን ነጪ ድማ ይበሃል። ተጋዳላይ ብርሃነ ኣብ ሕቑፎ እታ ሸሞንተ ትንፋስ ዝፈረየት ስድራ ቤት እንዳ ኣቶ መስፍን ተኪኤን ወይዘሮ ዘውዲ ኣብርሃምን እዩ ኣብ ዓዲ ጓዕዳድ ዓብዩ። ዘራጊ እንከሎ ጽሩይ ማይ ነይስተ ከም ዝበሃል ግን፣ ኣብ ግዜ ንእስነቱ ምስ ክልተ ኣሕዋቱ ናጽነት ንምምጻእ ንሜዳ ወሪዱ። ክልቲኦም ኣሕዋቱ ንስለ ናጽነት ኤርትራ ሞባእ ክኾኑ እንከለዉ፣ ንሱ ኸኣ ከቢድ ስንክልና ጸጋማይ መንጋጋን መቑረጽቲ ልዕሊ ብርኪ ጸጋማይ እግርን፣ ከምኡ ድማ ቃጸሎ የማናይ እግርን ዘጋጠሞ ሓርበኛ ስንኩል ኲናት እዩ። ኣብዚ እቲ ፍልይ ዘብሎ ግን፣ ተጋዳላይ ብርሃነ ነጪ እቲ ስልማት ናጽነት እዩ ክብል ዝገልጾ ከቢድ ስንክልንኡ ጥራይ ዘይኮነ፣ በቲ ንሰውራ ኤርትራ ኣብ ውዑይ ዕድመኡ ምስ ተጸንበሮ ዘጋጠሞ ቅልጡፍን ተኸታታልን መውጋእትታት ከይተዳህለን ሞራሉ ከየዕበረን ብትብዓት መኪቱን ተጻዊሩን ብምስጋሩ በቲ ሓደ፣ ድሕሪ ናጽነት ኣብ ስርሑ ኣብነታዊ፣ መነባብሮኡ ኣብ ምምራሕ ከኣ ኣብነት ናይ ርእሰ ምርኮሳ ኮይኑ፣ ማዕረ ሰብ ምሉእ ኣካላት ንቕድሚት ይምርሽ ምህላዉ ድማ በቲ ካልእ እዩ። በዓል ሓዳርን ኣቦ ሓሙሽተ ቆልዑን ተጋዳላይ ብርሃነ ነጪ፣ ኣብዚ ግዜ እዚ ኣብ ክፍሊ ምህንድስናን ቴክኒክን ሚኒስትሪ ዜና ከም ሓላፊ ጨንፈር ትራንስሚተር ኮይኑ ኣብ ዝሰርሓሉ ዘሎ ዓውዲ፣ ንብዙሓት መጋድልቱን ዋርሳይ መሳርሕቱን ኣብነት ህርኩት ሰራሕተኛ ክኸውን በቒዑ ዘሎ እዩ። መርሓባ በልዎ እናበልና ኸኣ፣ ስለቲ ዘይጸዓድ ሞራሉን ሓርኮትኮቱን ብቁጽሪ ቴሌፎን 07 11 21 12 ደዊልኩም ከተተባብዕዎ እናዘኻኸርና፣ ንዝያዳ ሓበሬታ ናብቲ ምስኡ ዝገበርናዮ ቃለ መሕትት ነብለኩም። ሰናይ ምክትታል። ሕራይ ገዲም ተጋዳላይ ብርሃነ መስፍን ነጪ፣ ነዚ ቃለ መሕትት ፍቓደኛ ምዃንካ ብስም ሰማዕቲ መደብ ቤተሰብ ኣዝየ የመስግነካ። ሕቶታትና ንምቕጻል፣ እስኪ ብድሕረ ባይታኻ ክንጅምር፣ ምስ ነብስኻ ክተላልየና። ሕራይ፣ ኣነ ብርሃነ መስፍን ዝተባሃልኩ 1960 ካብ ሓረስቶት ድና ክንብሎም ሸቃሎ ቤተሰብ ኣብ ዓዲ ጓዕዳድ ተወሊደ። ብድሕሪ እዚ ክሳብ ሻብዓይ ክፍሊ ኣብ ዓዲ ጓዕዳድ ተማሂረ። ብኡ መሰረት ከኣ እቲ ትምህርተይ ስጋዕ ሻብዓይ ክፍሊ ነይሩ፣ ስጋዕ ሜዳ ዝኸይድ ማለት እዩ። እስኪ ምልስ ኢለ ክሓተካ፣ ዕድመ ንእስነትካ ከመይ ትዝክሮ? ከመይ ዓቢኹም ምስ ኣሕዋትካ? ዕድመ ንእስነትና ብክልተ መነባብሮና ንነብር ነርና። እቲ ሓደ ናይ ሕርሻ እዩ። ሓደ ከኣ ኣቦይ ከኣ ከም ነዳቓይ ኮይኑ ስለ ዝሰርሕ ሸቃላይ እዩ። እቲ ሕርሻ ብሰራሕተኛ ይካየድ፣ ኣቦይ ከኣ ሸቂሉ የእቱ ነይሩ። ሕጂ ኣብቲ እዋን እቲ ብንእሽተይ ስለ ዝኸድኩ ተማሃራይ እየ ነይረ። ካብ ትምህርቲ ወጺኻ ኣብ እዋን ዓጺድ፣ ኣብ እዋን ማሕረስ እንተ ደኣ ኮይኑ ንስድራ ትሕግዝ፣ ካብኡ ገዛኻ ትኣቱ፣ ካልእ እንገብሮ ነገራት ብዙሕ ኣይነበረን። ድሕሩ እስኪ መዓስን ብኸመይን ንሰውራ ተሰሊፍካ? ንሰውራ ዝተሰለፍኩሉ ወዲ 17 ዓመት ከለኹ ኣብ 1977 ንሜዳ ተሰሊፈ። ኣሰላልፋኻ ከመይ ነይሩ? ኣሰላልፋይ በቲ ዝነበረ ሽዑ ኣብቲ እዋን እቲ ዝነበረ ኣብ እዋን ደርጊ እዩ። እቲ እዋን እቲ ደርጊ መንእሰያት ይቐትል፣ ህዝቢ ይቐትል፣ ህዝቢ የጋፍዕ። ሰውራ ኸኣ ኣብ ዝተፈላለየ ቦታታት ምንቅስቓሳት ዝነበረሉ፣ ውሽጢ ህዝቢ ዝኣትወሉ ዝነበረ ጉዳይ ኩነታት ስለ ዝነበረ፣ በቲ ዝነበረ ኩነታት ሽዑ ተጸልየ ናብ ሰውራ ተሰሊፈ። ንሰውራ ምስ ከድካ፣ ሰውራ ከመይ ጸኒሑካ? ከመይ ረኺብካዮ? ሰውራ ክኸይድ ከለኹ፣ ሰውራ ከምቲ ኣብዚ ኾንካ ትጽበዮ ኣይከውንን እዩ። ምኽንያቱ ኣብኡ ሰውራ ካልእ መነባብሮ እዩ ዝመስለካ። መጀመርታ ኣብ ሰውራ ዝኣተኹሉ ግን ብፍላይ ኣብ ሰለሙና ዝበሃል ቦታ ዝተኣኻኸብናሉ ንታዕሊም ክንወርድ ማለት እዩ። ብጣዕሚ ናይ መነባብሮ ጸገም ነይሩ። እቲ ናይ መነባብሮ ጸገም ክበሃል ከሎ ዋላ ወዲ ዓከር እዩ ነይሩ። እቲ ወዲ ዓከር ዋላ ሓሸኻ ፈለኽለኽ እንዳበለ ኣብቲ መጀመርታኻ ብዙሕ ትለምዶ የብልካን። ካልእ ኸኣ ንዕኡ ነቲ ዝዳሎ መግቢ ባዕልኻ ስለ ተዳልዎ፣ ምስ ናይ መግቢ ምድላው ተመክሮ ስለ ዘይነበረ፣ እቲ መግቢ ኸኣ ወዲ ዓከር እዩ። ወዲ ዓከር ከኣ ክስንክት ኣሸጋሪ እዩ። ኣብ እምኒ እዩ ዝስንከት። ብዙሕ ጸገማት ነይርዎ። ሕጂ ኣብቲ መወዳእታ ጽንኩር፣ መጀመርያኻ ስጋዕ ትለምዶ ጽንኩር እዩ ነይሩ። ነዚ ጽንኩር ግን ብዝኾነ ተለሚዱስ ተሓሊፉ። እስኪ ከመይ ነይሩ ህይወት ምስ ብጾት ኣብቲ መጀመርያኻ ዝተሰለፍካሉ እዋን? ዳርጋ ኣስመራ ተኸቢባትሉ ዝነበረት እዋን እዩ። ምስቲ ዝነበረ ትጽቢት ኣስመራ ናይ ምእታው ቀልጢፍካ ዝነበረ ትጽቢት እውን ማዕረ ማዕርኡ ነይሩ። ምስ ከድካን ትጸንሓካ ባይታን ከመይ ረኺብካዮ? ኖ፣ ኖ፣ ኣብቲ እዋን ኣነ ዝተሰለፍኩሉ ናይ 77 እኳ ከተማታት ሓራ ዝወጻሉ ዝነበራ እዋን እዩ። ናይ ኣስመራ ትጽቢት ኣይነበረን ሽዑ። ኣብቲ ሽዑ በዓል ደቀምሓረ ተታሒዘን ነይረን። ናይ ባጽዕ ውግእ ነይሩ። ኣብቲ እዋን እቲ ከማን ባጽዕ መጥቃዕቲ ክግበር ከሎ፣ ንሕና ከም ተዋጋእቲ ዘይኮንናስ ከም ተዓለምቲ ኮይንና ኢና ኣቲና ንባጽዕ። ተዓለምቲ ኮይንና ግን መግቢ፣ ኣጽዋር ተቀባብል፣ ገለመለ ትገብር፣ ነቶም ዝዋግኡ ነበሩ ተጋደልቲ ትሕግዝ። ብኸምኡ እዩ ኣትዩ። ሕጂ እቲ መጀመርታ ዝጸናሕና ከተማታት ንምሕራር ስለ ዝኾነ፣ መጀመርታ ንባጽዕ ንምሕራር ዝተገብረ ቃልሲ ኣብኡ ኢና ተሳቲፍና። ኣብ ቃልሲ ብተደጋጋሚ መውጋእቲ ኣጋጢሙካ እዩ፣ እሱ ዘስዓቦ ስንክልና እውን ኣለካ። እስኪ እታ ቀዳመይቲ መውጋእትኻ መዓስን ኣበይን ነይራ? ክንደይ መውጋእቲ እዩ ኣጋጢሙካ? ቅድሚ ናይቲ መውጋእቲ እሞ ክነግረካ፣ ናብ ሰውራ ተጸንቢርና። ናብ ሰውራ ምስ ተጸንበርና፣ ኲናት ናይ ባጽዕ ስለ ዝነበረ፣ ተዓለምቲ ኮይንና ኢና ኣቲና። ሕጂ እዚ ተዓለምቲ ስለ ዝኾንና፣ ስለ ዘይተዓለምና፣ ድሕሪ ባጽዕ እቲ ዝተሓዘ ተታሒዙ፣ እቲ ጸላኢ ክትሕዞ ዘይከኣለ፣ እቲ ባጽዕ ዳርጋ ብምልእታ ተኸቢባ ኣብ ውሱን ዝነበረሉ እዋን፣ ካብኡ ተመሊስና ኣብ ደጎሊ ኢና ተዓሊምና። ድሕሪ ታዕሊም ናይ ደጎሊ፣ ናይ ሓጺር እዋን ታዕሊም ማለት እዩ፣ ናብዘን ኣብኡ ከባቢ ዝነበራ ብርጌዳት ተወዚዕና። ድሕሪ እዚ ኣብ ብርጌድ፣ ኣነ ናብ ብርጌድ 44 እዩ በጺሑኒ። ኣብ ብርጌድ 44 ከኣ ኣብዚ ከባቢ በዓል ነፋሲት ሰይድሺ ዝበሃል ቦታ ዓሪዶም ነይሮም። እታ ናህና ኣሃዱ፣ እታ ናህና ቦጦሎኒ ናብኡ ተወዚዐ። እቲ ቃልሲ ብኡ ኮይሉ ተጀሚሩ ማለት እዩ። ሕጂ ኣብቲ እዋን እቲ፣ እቲ ናይ ዓንተቦይ ሕቶ ከምጻልካ፣ ኣስመራ ተኸቢባትሉ ዝነበረት እዋን እዩ። ኣስመራ ተኸቢባ፣ ንኣስመራ ንምሓዝ እቲኣ ዘይዝክራ እዋን ሽዑ፣ ብምሉኡ ኣስመራ ንምጥቃዕ ተበጊሱ ነይሩ። ኩሉ ምድላዋት ተወዲኡ፣ ኣስመራ ክንሕዝ፣ ኣስመራ ክነጥቅዕ ተወዲኡ። ኣብቲ እዋን እቲ ወተሃደራዊ ኩነታት ተለዊጡ፣ ንሕና ኣብ ከባቢ ጸሎት ምስ በጻሕና ተመለስ እዩ ተባሂሉ። ምኽንያቱ ጸላኢ ሓድሽ ዘመተ ብበዓል ጉርሒ ስርናይ ብትግራይ ስለ ዝመጸ፣ እቲ ኩነታት ተለዊጡ፣ ካብኡ እቲ ግድን ሰውራ ከንሳሕብ ስለ ዘለዎ፣ ምስ ሰውራ ኣንሳሒብና ንድሕሪት ናብ ሳሕል ተመሊስና ማለት እዩ። ድሕሪ ሳሕል ክንምለስ ኮልና ንሕና ሳሕል ኮነ እቲ ኲናት ንኸይድ ነይሩ፣ ንሕና ብእግርና ንድሕሪት ንምለስ ነይርና። ኣብ ማዕሚደ ከቢድ ውግእ ምስ ኣካየድና፣ እቲ ናይ ማዕሚደ ዝነበረ ጸላኢ ጸፊዕና ንድሕሪት ምስ መለስናዮ፣ ንበዓል ማርሳ ተኽላይ ገጹ ምስ ሃደመ፣ ንሕና ሕጂ ካብኡ ተመሊስና ንከበሳ ደይብና ተኣሃዱና። ምኽንያቱ እቲ እዋን እቲ ተኣሃድታ ትወርድ፣ ጸላኢ እውን ብከበሳ ክዓርፍ ስለ ዘይብሉ፣ ኣብዚ ናይ ደባይ ቅዲ ኲናት ተቐይሩ ንከበሳ ተመሊስና ማለት እዩ። ሕጂ ኣብቲ እዋን እቲ፣ ኣብ እዋን ሰውራ ብዙሕ ዘልሓጥሓጥ፣ ብዙሕ ክድዓት፣ ብዙሕ ነገር እንድዩ ዝፍጸም። ኣብዚ ምሳና ዝተሓባበሩ ዝነበሩ፣ ቀደም ምስ ጸላኢ እውን ዝተሓባበሩ ዝነበሩ፣ ኣብቲ እዋን ሰውራ ከይዱ እዩ ተባሂሉ፣ ኣንጻር ህዝቢ ብዙሕ ጸገማት ነይሩ። ናይቲ መውጋእቲ ጉዳይ እንዲ ከምጻልካ ድለ ኣብዚ እዋን እዚ፣ ሕጂ ብዙሕ ደባይ ኲናትና ነካይድ ነርና፣ ዝኸድዑ ምውጻእ፣ ምቕንጻል ወይ ምውጻእ። ሕጂ እታ መወዳእታ ኣነ ዝተሃረምኩላ ኣብ ዝግብ ሓደ ቢተው ዝበሃል ነይሩ ከዳዕ። ሕጂ ነዚ ከዳዕ ንምቕታልን ነቲ ብኡ ዝነበረ ጸላኢ ንምድምሳስን እቲ ዝግብን ከባቢኣን ዝነበረ ዕርዲ ንምድምሳስን ናብኡ ኣቲና። ኣብኡ ውግእ ተኻይዱ፣ እቲ ከዳዕ ረኺብና ቀቲልናዮ፣ እቲ ብኡ ዝነበረ ጸላኢ እውን ደምሲስናዮ። ሕጂ ኣብቲ እዋን እቲ ኣብ ዝግብ እትበሃል ቦታ፣ በቲ ሸነኽ ገምገም ናይ ዓዲ ራዕዳ፣ ኣብኡ ተኣኪቡ ዝተረፈ ሓደ 40 ገለ ሰብ ዝኣክል ነይሩ። ሕጂ ንሕና እቲ ኲናት ተወዲኡ፣ ወዲእና ኢልና ምስ ቀሰና፣ በዚ ኣለዋ ዝተረፋ ተባሂሉ፣ ናብኡ ንመጥቃዕቲ ነቶም ብኡ ዝነበሩ ሓገዝ ምስ ከድና፣ ኣብታ እዋን እቲኣ ኣነ ምንጋጋይ ድህረም። ምንጋጋይ ኣብ ዝግብ ዝተባህለ ቦታ፣ ንሓደ ከዳዕ ቢተው ንምቕታል ነቲ ዝነበረ ጸላኢ ንምድምሳስን ምስ ኣተና፣ ስርሒት ተፈጺሙ። እተን ዝበልኩ ካብታ ዝተወጋእኩላ ቦታ ኸኣ 40 ዝኾና ወተሃደራት ኣብኣ ተማሪኸን። ድሕሪ ንዓይ ናተይ መውጋእትስ ኢደን ሂበን። እዚኣ እታ ናይ ቀዳመይቲ መውጋእተይ ኩነታት። መዓስ ዓመተ ምህረት እያ ነይራ? 79 ዓመተ ምህረት። 78 ንምዝላቕ ተገይሩ፣ ካብኡ ንሕና ንደባይ ክንምለስ ኮና 79 ዓመተ ምህረት ኮይኑ ነይሩ ማለት እዩ። ቀጽል፣ ድሕሪኡ እቲ ኩነታት መውጋእትኻ ከመይ ቀጺሉ? ናበይ ኢኻ ኬድካ? እቲ መውጋእተይ ጽንኩር እዩ ነይሩ፣ ምኽንያቱ እዚ ሓደ መንጋጋይ ብምሉኡ ፈሪሱ ሃህ ኢሉ እዩ ነይሩ እቲ መንጋጋይ። ሕጂ ሰውራ ከኣ ኩሉ ንሳሕል እዩ ሰሒቡ ዘሎ። ንሕና ግን ኣብ ከበሳ ኢና ዘለና። ሕጂ ምስ ሕክምንኡ፣ ምስ ገለመሊኡ ኩሉ ሰውራ ስለ ዝሰሓበ፣ ንዓና ነዚኦም ደባይ ቅዲ ኲናት እነካይድ ጥራሕ እዮም ሓካይም ነይሮምና ማለት እዩ። እሶም ከኣ እቲ ደባይ ከኣ ምሳና ዝንቀሳቐስ እዩ። ሕጂ መጀመርታ ምስ ተሃረምኩ፣ ኣብዚ ዓሊ ገደ ዝበሃል ነይርና ሕክምና ናይቶም ደባይ፣ ናይቶም መጥባሕቲ ኣሃዱ፣ ናይቶም ክስታይ ዝገብሩ ማለት ንዓና ዝሕክሙ፣ ኣብኡ ከይደ ሕክምና ተሓኪመ። ግን ፕሮፌሽናል ናይ ስኒ ሓኪም ስለ ዘይነበረ፣ ነታ ሓንቲ ዝነበረቶም ናይ ቁስሊ ምሕዋይ ጥራሕ እዩ። እቲ እዋን እቲ ከኣ ናተይ መንጋጋ ሃሂሉ ስለ ዝነበረ፣ እዚ ሓደ ማዕጉርተይ፣ እቲ ቀንዲ ሽግረይ ናይ መግቢ እዩ። ሕጂ መግቢ ኣይወስድን እየ። ብእንጂቲቭ በፍንጫይ ኣትዩ ጸባ ናብ ከስዐይ ዝኣቱ ቱቦ ኣለኒ። በቲ ቱቦ ገይረ ጥራሕ ጸባ እየ ዝወስድ። ከምኡ ኢልና ንሕክምና ዳሕለፍና፣ ሓደ እዋን ሓፋሽ ውድባት ነይረን፣ ተሓደስቲ ተዓለምቲ፣ ሓፋሽ ዝተሓጋገዛ ነቲ ሕክምና። እቲ እዋን እንታይ ተጋጥመና፣ ሓደ እዋን ደቂሰ ከለኹ ምሸት፣ ከብቲ ብዕራይ ሓሪዶም። ብዕራይ ሓሪዶም፣ ተሓሪዱ፣ መረቕ በሲሉ ዓጽሚ መረቕ ናቱ ነይሩ። ሕጂ መረቕ ሃብዎ ይብሎም ንዓይ። ኣነ ኸኣ ደቂሰ እየ ዘለኹ። ሕጂ ደቂሰ ከለኹ እታ እንጂቲቭ ግን ኣብ ላዕሊ ብላዕሊ እያ ተሰቒላ ዘላ። መጺኣ እታ ዝተላእኸት ጓል ነቲ መረቕ ብውዑዩ ኣብኡ ትድርግሞ። ንዓይ ኣብ ከስዐይ ኣቱ ይቃጸል። እቲ ገመድ ምሒቐ ካብ ኣፍንጫይ ዋላ ካብ ከስዐይስ የውጽኦ። ሰንቢደ ተቓጺሩ እዩ። እንታይ ኮይኑ ተበልኩ፣ እሂ ኢላ ተበልዋ እታ ጓል፣ ከይዱ እስከ ኢለ ኢላቶ። ዝኾነ ደሓን እዩ፣ ሓይሊ ነይሩ፣ ንእስነት ነይሩ፣ ገለ ነይሩ፣ ንቑሩብ ቃንዛ ነይሩ፣ ካብኡ ተሓሊፉ። ሕጂ እቲ ናይ ካብኡ ኩሉ ካብ ትሕቲ መስመር ጸላኢ እዩ። እዚ መንገዲ ባጽዕ ንብሎ ዘለና በዓል ባትካላ ገለ በለ ጸላኢ እዩ። ሕጂ ናብኡ እውን ክትሰግር ኣለና። ዳሕራይ እቲ ቦታ ዕቑብ ኣይኮነን እቲ ናይ ዘለና። ሕጂ ናብኡ ብለይቲ ንዓይ ኣብ ናይ መንጋጋ ስለ ዝኾነ ናይ መንቀሳቐሲ ጉዕዞ ዋላ ሓንቲ ጸገም ኣይነበረን። ገመድ ተሰቒሎም፣ ንሕና ገመድ ኣይስቀልን ኢሎም ብእግርና ብቢዘን ደይብና ብቋሪጥና መንጎ ንፍልፍል ወሪድና። ካብ ፍልፍል ዒራዒሮ ዝበሃል ነይሩ ሕክምና፣ ናብኡ ከይድና ኣብኡ ነዊሕ ጸኒሐ። ሕጂ እቲ ቁስለይ ሓውዩ እዩ። እቲ መንጋጋይ ግን ተራጊቡ ውሽጢ ስለ ዝኾነ ናብ ውሽጢ ኣትዩ እቲ መንጋጋይ፣ እቲ ቁስለይ ግን ሓውዩ። ብዝኾነ ካብ ድሕሪ 6 ወርሒ እስካብ እቲ ጸባ ዝበሃል ናብ ቦጅቦጅ ሰጊረ። ኣብኡ ከለኹ ብጽብጽ ኣቢለ እቲ መግብስ ክንውሕጦ ክንበልዖ ጀሚርና ማለት እዩ። ድሕሪ እዚ ነዊሕ ኣብኡ ድሕሪ ምጽናሕ ንሳሕል ክውረድ ስለ ዘለዎ፣ ኣሃድና እውን ኣብ ሓምሻይ ወራር ንሳሕል ስለ ዝወረደት ብርጌድና፣ ብኣ ገይረ ንሳሕል ወሪደ። እቲ ታሪኽ ናይቲ ሕክምና ናይቲ ቀዳመይቲ መንጋጋይ እዚ እዩ። ካብኡ መጽየ ሓወላዕ ዝበሃል ነይርና ቦታ ናይ ሕክምና ናይ ግንባር ሳው እዩ ነይሩ፣ ናይቲ ውድብ ስው እዩ ነይሩ ሽዑ። ንመጀመርታ ግዜ ሽዑ እየ ናብ ላይነሽ ዝኣቱ። ኣብ ላይነሽ ምስ ከድኩ እቲ ኦረዲ ተወዲኡ እቲ መንጋጋይ ሓውዩ ቁስሊ ኮይኑ ስለ ዝነበረ ድሕሪኡ ዋላ ሓንቲ ክትገብረለይ ትኽእል ኣይነበረትን ንሳ። ብሓን በል ግዜ ተጸበ እሞ ኣነ ክጽውዓካ ኢላትኒ። ናብቲ ኣሃድየይ ተመሊሰ፣ ናብቲ ብርጌደይ ተመሊሰ ማለት እዩ። እዚ ነቲ ግዜ ዝጽበ ናይቲ መንጋጋ ጉዳይ እዩ። ሕጂ ናብኡ ምስ ተመለስኩ እንዳ ስንኩላን ክትከይድ ኢኻ ኢሎምኒ። ብጹም እንዳ ስንኩላን ኣይከይድን፣ ኣብዚኣ ኮይነ ምሳኹም ዝሰርሕ ኢለዮም። ካብ በሉ በቃ ኣብቲ ሕክምና ብርጌድ ኣብኡ መድብዎ ተባሂሉ ናብቲ ሕክምና ብርጌድ ተመዲበ። ከም ብሓድሽ ሽዑ መጀመርታ ዋላ ሓንቲ ፍልጠት ስለ ዘየለኒ እቲ ሕክምና ቁጠባ ናይቲ ክስታይ ገይሮምኒ። ናይቲ ሕክምና መሻርፍ ዕድሎም፣ ኣስቤዛ ኣምጽኣሎም፣ ገለ መለ ገብረሎም፣ ቁጠባ ኮይነ ቀጽል። ድሕሪኡ፣ ድሕሪ ገለ ኣዋርሕ ከም ብሓድሽ ንኣጋር ሓኪም ትምህርቲ ንሕክምና ከይደ፣ ኣጋር ሓኪም ኮርስ ወሲደ ተማሂረ፣ ናይ ሕክምና ኣገልግሎት ኣብቲ ብርጌድ ሕክምና ክህብ ጀሚረ ማለት እዩ። እስኪ ቁሩብ ተንኪፍካዮ እንዲኻ፣ ብሰንኪ እቲ ዘጋጠመ ከቢድ መውጋእቲ ዘሕለፍካዮ ስቓይን ሽግርን ከመይ ነይሩ? ስቓይ ደኣ፣ ምኽንያቱ ፕሮፌሽናል ሓኪም በጀካ ላይነሽ ኣይነበረን። ፕሮፌሽናል ሓኪምስ ኣብ ድሕሪ መስመር ኣይነበረን። እቶም ፕሮፌሽናል ሓካይም ኣይኮኑን፣ ናይ መንጋጋ ዝበሃል ፕሮፌሽናል ሓኪምስ ኣይነበረን። ሕጂ መንጋጋይ ላዕልን ታሕትንሲ ተላጊቡ እዩ ነይሩ። ሕጂ እቶም ሓካይም እንታይ ይገብሩ? ከምዚ ተላጊቡስ ከመይ ገይሩ ደኣ ከይዱ እሞ ንኽፈተሉ ይብሉ። ሕጂ ክኸፍቱለይ እንተ ደኣ ኮይኖም ንዓይ ብኦፐሬሽን መደንዘዚ ወፂኤ ኣብ OR ኣትየ ማለት እዩ። ብሓይሊ መንጊጋ ከፊቶም ስሙ ዕንጨይቲ ኣእትዮምሉ ነቲ መንጋጋይ። ሕጂ ሓደ ሰሙን ከምኡ ምስ ገበርኩ በቃ ተኸፊቱ ኣሎ ይውፃእ ተባሂሉ። ካብኡ ከዓ ሃህ ኢሉ ግን ተሪፉ። እቲ መንጋጋ ሃህ ኢሉ። ግን ሃህ ምስ በለ ደሓን በብቑሩብ፣ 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 በብቑሩብ እንዳተሓትመ ከይዱ። እታ ሓንቲ ከም ታሪኽ ዝዝክር ኣብታ መንጋጋይ ዘይትኸውን ስጉምቲ ዝተወሰደታስ እዚኣ እያ ነይራ። ደሓር ግን ከም ብሓድሽ ከዓ መሊሱ ተዓጽዩ ማለት እዩ። ከቢድ ስቓይ ነይሩ። ና ደሓን እዩ። ምስ ሽዑ ይፍለጠካ፣ ንእስነት ኣሎ፣ ክስታይ ኣሎ፣ ብዙሕ ከም ስቓይ ትወስዶ ነገር ኣይኮነን። ኣብ ሰውራ ኣዚኻ ውዑይ ምንባርካ እዮም ብጾትካ ዝገልጹኻ። መውጋእትኻ ጸቢቑ ከይሓወየ እንከሎ እውን ክንደይ ግዜ ካብ ሕክምና ወጺኻ ናብ ግንባር ክትከይድ ተበጊስካ ዝተኸልከልካሉ ግዜ እውን ነይሩ። ኣብ ስራሕ ሚኒስትሪ ዜና እውን ኣነን ንስኻን ልዕሊ 20 ዓመት ከም መሳርሕቲ ብሓባር ስለ ዝተጓዓዝና ዋዒ ከም ዘለካ ኣነ እውን ዝምስክሮ ሓቂ እዩ። ብዛዕባ ዋዒኻ እንታይ ትብለና ወይ ንባህሪኻ እስኪ ግለጸልና። ማለት ሲ ውዕይ ዝበለ ባህሪ እዩ ዘለካ። እቲ ውዕይ ዝበለ ኣይጽላእን እዩ፣ ግን ንዓኻ እውን ናብ ርእሰ ምርኮሳን ናብ ይኽእል እየ እዩ መሪሑካ መወዳእታ። ብዛዕባ እዚ እስኪ ገለ በልና። ዋዒ፣ ምኽንያቱ ውዑይ ሰብ ውዑይ ምዃኑ ይፈልጥን እዩ። ነግረካ እቲ ሓቂ። ውዑይ ሰብ ውዑይ ምዃኑ ይፈልጥ። ኣነ ከምቲ ዝብሉኒ ሓዊ ነርካ እዮም ዝብሉኒ፣ ግን ውዑይ ውዑይ ምዃንካ ስለ ዘይፍለጠካ፣ ሕጂ ውዑይ ሰብ ክርኢ ከለኹ ኣነ እኳ ከምዚ ድየ ነይረ ኢኻ ትብል። ብዙሕ ዘይገብሮ ነገር ኣይነበረን። ውዑይ ናይ ብሓቂ ውዑይ እየ ነይረ። ግን ኣብቲ እዋን እቲ ኣነ ዋዕየይ ናተይ እዩ ኢለ ክሳይ ኣይገብሮን እየ። ግን ክገልጹኒ ከለዉ ብጣዕሚ። ሕጂ ክነግረካ ሓላፊነስ ኣነ ሕጂ ከምኡ ምስ በለ፣ ዶክተር ላይነሲ ንሰበይተይ ረኺባታ ሓደ መዓልቲ። እዚኣ እኮ ሰይቲ ነጭ እያ ኢሎማ። ብነጭ እየ ዝፍለጥ፣ ኣነ ብብርሃን ኣይኮንኩን ዝፍለጥ። እዚኣ እኮ ሰይቲ ነጭ እያ። እህ? ሰይቲ ነጭ እያ፣ ኣውቲስታ ኮይና ነይራ ሽዑ። ኣውቲስታ ናታ ድዩ? ኣውቲስታ ናይ ጋራጅ መንግስቲ ስለ ዝነበረ ሽዑ ንዓ ተብጽሓ ነይራ ንዶክተር ላይነሽ። እዚኣ እኮ ሰይቲ ነጭ እያ ኢሎማ። ነጭሲ፣ ንነጭስ ሓዳር ገይሩ፣ ወረግ ሓዳር ኮይኑ ቆልዓ ወሊዱ ኢሎማ። ከመይ ጌርኪ ትነብሪ ምስ ነጭ? እህ ኢላታ። ውይ፣ ብጣዕሚ ተሓጒሰ ኢላታ ሽዑ። ሕጂ ከምዚ ገይሩ፣ ዋዒ ገዲፉ፣ ሓዳር ገይሩ፣ ከምዚ ክገብር። ሕጂ ብኸምዚ ክገልጹ ንኸሎ እቲ ዋዒ ዝረኣድ ድማ ኣነ ይርዳእኒ እቲ ዋዒ። ኣብ ባዕልኻ ዘሎ ዋዒ ኣይርዳእካን እዩ። እወ፣ ሓደ ካብቲ ዝነበረካ እውን ወላ ነቲ ዘጋጠመካ ተደጋጋሚ መውጋእቲ እውን ኣይትቕበሎን ኔርካ። መውጋእቲ ደኣ እሞ ኖርማል እዩ። እቲ መውጋእቲ ደኣ እንታይ ክሳ ኮይኑ ትብለካሲ፣ ኣነስ ብመንጋጋይ ተሃሪመ፣ ክልተ ኢድ ኣለኒ፣ ክልተ መሓውር ኣለኒ። ብዙሕ ኣብ ምግቢ ምጽጋም እንተደይ ኮይኑ ብዙሕ ሽግር የብሉን። ደሓር ከኣ ድሕሪ ኣብ 83 ዝነበረሉ እዋን፣ ከም ብሓድሽ ንሕክምና ተመሊሰ ናብ ላይነሽ፣ መንጋጋይ መጥባሕቲ ገይረ፣ ዓጽሚ እቴምሉ፣ ተመሓይሹ፣ ዳርጋ ምግቢ እውን ጽቡቕ ክበልዕ ክኢለ። ብዙሕ ዘጸግምሲ ኣይነበረን። ዋላ ጸገም እንተነበረካስ፣ ዋላ ኣብቲ ቀድም ንብሎ ነበርና፣ ጸባ ቀጻሊ ስለ ዝኾነካ እምበር፣ ናይ ጸባ ጸገም ኣይነበረን ኣብቲ ሜዳ ከለና። ሕጂ ናይ መግቢ ሽግር ኣይነበረን። ድሕሪኡ ሓደ ፈረንሳዊ ካብ ደገ ስለ ዝመጸ፣ ሞርገን ዝበሃል፣ ሞርጋን ዝብልዎ ሓደ ፈረንሳዊ ነይሩ ሓኪም። እሱ ምስ መጸ ከም ብሓድሽ ናብ ሕክምና ተጸዊዐ። ዓጽሚ እቴምሉ ንምንጋጋይ እቲ ዝነበረኒ ሽግር ተፈቲሑ። እዚ ሕጂ ትሪኦ ዘለኻ ኣብ ምንጋጋይ ዘሎ ቆርበት፣ እዚ ስጋ ካብ ካልእ ኣካላተይ ዝመጸ እዩ። ሕጂሲ ጽቡቕ ለውጢ ገይረ ኣብቲ እዋን እቲ 83 እዩ። ልክዕ ካብታ ሕክምና መጥባሕቲ ገይረ ክወጽእ ከለኹ ሰላሕታ ወራር ጀሚሩ። ብኡ ገይረ ከማን ንሰላሕታ ወራር ንበዓል ናብቲ ውግእ ናይ ሰላሕታ ወራር ምስቶም ናህና ዝነበሩ ናይቲ ብርጌድና ሓካይም ምስ ብርጌድና ናብኡ ስለ ዝኣተወ ብኡ ገይረ ኣብኡ ከለኹ ናብቲ ኲናት ከይደ ማለት እዩ። ሕጂስ ብዙሕ ጸገም የብሉን። ዝኸበርኩም ሰማዕቲ መደብ ቤተሰብ፣ ክትከታተልዎ ዝጸናሕኩም መእተዊ ታሪኽ ኣብነት ርእሰ ምርኮሳ ናይ ዝኾነ ገዲም ተጋዳላይ ብርሃነ መስፍን ነጪ ቀዳማይ ክፋል ቃለ መሕትት እዩ። ኣብ ዝመጽእ ንዕሙቕ ዝበለ ጉዕዞ ህይወቱን ጅግንነቱን፣ ንመስዋእቲ ክልተ ኣሕዋቱ፣ ከምኡ ድማ ኒሕን ሓቦን ጽንዓትን ወላዲቱ ወይዘሮ ዘውዲ ኣብርሃም ዝሓዘ ካልኣይ ክፋሉ ተኸታተሉ። ክሳብ ሽዑ ሰሰናዩ ተመኒና ንፍለየኩም። ኣዳላዊ መደብ ጋዜጠኛ ዮሴፍ ሃይለማርያም እየ። ሰላም።